ሓለፋይ፣ ሓቁ ክፈልጦ ንዳሕራይ። ኣያይ ናበኾይ ዳብሻ፣ ኣያይ ናበኾይ ዳብሻ። ንገርኒ እንዶ ሓለፋይ፣ ሓቁ ክፈልጦ ንዳሕራይ። ኣያይ ናበኾይ ዳብሻ፣ ኣያይ ናበኾይ ዳብሻ። ስምየ ተስፈን ውፀለይ ወደይ ቆስኩ። ስምየ ተስፈን ውፀለይ ወደይ ቆስኩ። ስምየ ኣይተስፈን ውፀለይ ኣያይ ትበል ይዕብለይ ምሳኻ ሒዝካ ውፀለይ። ብቆላ ኩረም ስንዋይ ቆፊርካ እቶ። ንገርኒ ዘፈልጦ ሓቁ ክምለስ እዩ ኸይርሑ። ብጽባሕ ሎሚ ግዜ ሓሊፉ፣ ኣያይ ከማዕዱ ዓይነይ ሰፊሑ፣ ኣይመጸን ተሪፉ። ንገርኒ እንዶ ሓለፋይ፣ ሓቁ ክፈልጦ ንዳሕራይ። ኣያይ ናበኾይ ዳብሻ፣ ኣያይ ናበኾይ ዳብሻ። ስምየ ኣይተቕሕረኒ ውፀለይ፣ ወደይ ኣይተውክረኒ። ደጊም ተልዕላ እንደሞ እንዳሕራይ፣ ትረኽባ ክሕንድየን ክሕር፣ ትረኽባ ክሕንድየን ክሕር። ናይ ሕዚ ግበር ኪደለይ፣ ምሳኻ ሒዝካ ውፀለይ። ኣያይ እንዳበልካ ዘረባ ዳሕራይ መዓልቲ ትደግሞ። ሰምየ እየ ጭርው ኢልኒ፣ እንታው ዝሰምዖ ብጎና ጎኒ። ሓቢኻ ይኾን ኣይትብእኒ፣ ያየ ዝኾነ ተትነግርኒ፣ ምህሮ ምኾነኒ። ንገርኒ እንዶ ሓለፋይ፣ ሓቁ ክፈልጦ ንዳሕራይ። ኣያይ ናበኾይ ዳብሻ፣ ኣያይ ናበኾይ ዳብሻ። በል ስማዕ ሓቁ ፍለጦ እንዳሕራይ፣ ኣያኻ ጅግና እዩ ነይሩ ወያናይ። ዕባይ መትለዩ በዓል ኪዳነይ፣ ፈታዊ ንኡስ ዓብዪ ሓይሊ። ኣያኻ ጅግና እዩ ነይሩ ወያናይ። እንታይ ገበርኩኻ ብርሃነይ፣ ትቑስቁሰለይ ሓዘነይ። ከም ምስላኻ ዝወደይ ሓቢኻ ይኾን ፈራይ። ሎሚ መጽእ ጽባሕ ይኣቱ፣ ንዘየሎ በይ ካብ ዝጻናቱ። ከትነግርኒ ካብ ብጓሓቱ፣ ዛጊድ መሓዝኩ ኣብነት ናቱ። ካብቲ ጅግንነቱ በዓል ኪዳነይ ሓበነይ። ጅግና እዩ ነይሩ ወያናይ። ኢኺ ጀሚርኪ ካብ ስሩ ኩላ ትሕዝኒ ታሪኹ። ሕራይ ከትሕዘካ እየ ታሪኹ፣ ወደይ ዝኾነካ ንሓዋሩ። ኣያኻ እሙን ነይሩ ጸቱ፣ ተኩሱ ባይታ ትልሕ ሓቂ ይፈቱ ነይሩ ካብ ጥንቱ። ሓሜት ቅንጽል ምጭርባር፣ ነገር ከብድኻ ምዕቋር። ኣያ ኻይናቱ ምድሕርሓር ውድብ ዝኣምን ገባር። ተባህለ፣ ዛንታ ጅግና በጭላፍ ሰሚዐ። በዚ ኢልካ ምሻይ ክሳብ ሎሚ፣ ሓቂ ሓቢኺ ከይትነግርኒ። ብዙሕ በዲልክኒ፣ ኩላ ውርስኒ ሓለፋይ። ውርቂ ኣቦይ ኩርዓተይ። ከየስተማስል ሰጊእኺ፣ ኣይታስንቕኒ ሸብዲዕኺ። ወደይ ሓድጋ ኣሚነይ ጽጋበይ፣ ልብኻን ዓይንት ከይቆንጠር። ቆንጢረ እንታይ ተዓሰልካ ምንጋረይ፣ ሓዝ ግዳ ታሪኽ ኣቦኻቱ፣ ሓዝ ግዳ ታሪኽ ኣቦኻቱ። ሰላለም ሪሑ ጸላኢ፣ ምጽዕ ሓዲሩ ብወርሒ፣ ኣብ ደገ ገዝኡ ብኽብሪ ሓሊፉ ያኻ ንሓቂ። ሓለፋይ እንትትወጽእ ከላ፣ ዝኾነ ህዝባዊ ኮንፈረንስ ነይሩ። ናይ ውድብና ማእኸላይ ኮሚቴ መጺኦም ዝመርሕዎ ብጣዕሚ ዓብዪ ህዝባዊ ስብሰባ እዩ ነይሩ። ንመጀመርያ ግዜ ብኣያ ቀሪባ እታ ሓለፋይ ተለማሚድናያ፣ ጫሞ ኢና ነይርና። እቲ ቦታ ሕጂ ብርግጸኛነት ኣይዝክረኒ፣ ተከዘ ቀልቀል እዩ። ጅዋ ማረ፣ ትኽክል። ጽቡቕ እዩ ነይሩ። እቲ ስብሰባ እንዳተኻየደ እንዳሃሎ ኣብ መንጎ ምንም ኣይጽበይዎን ኣይፈልጦን፣ ቅድሚኡ ኣይተሰምዐትን እዛ ደርፊ። ሓለፋይ ማለት እዩ። ማሚትን ጋኑን እዮም ይሰርሕዋ ነይሮም። ንመጀመርያ ግዜ ኣብኣ ተሰሪሓ ቀሪባ። ካብኡ እቲ ፈጠራ ሽዑ ከመይ ዝመሰለ ዓቕሚ ከም ዝነበሮ ጋኖ በቲ ካሊእ ሰራሕተኛ ናይቲ መድረኽ በቲ ኣቦ ወንበር ዘለዎ ቦታ እዩ ዝኣቱ። ጋኖ ግን ኩሉ ግዜ ከም ዝረኣኹሞ ፍሉይ ተውህቦ ኣለዎ። ፍሉይ ናይ ባዕሉ ዝኾነ መግለጺ ዓቕሚ ኣለዎ። ብድሕሪት በቲ ህዝቢ ዘሎ በዝሒ ብድሕሪና ማለት እዩ መጺኡ ቅንጥብጥብ ዝበለ ክዳን ተኸዲኑ ሓውሲ ዕቡድ ኣትዩ ናብቲ ኣኼባስ ረቢሽዎ፣ በጽቢጽዎ እዩ ተባሂሉ። ሓዝዎ፣ ሓዝዎ ተባሂሉ ናይ ጸጥታ ኣካላት እውን እዮም ተጸዊዖም። እና ከምዚ ዓይነት ዓቕምታት ስለ ዝነበሮም እዩ ሰራዊት ናይ ምልዕዓል፣ ህዝቢ ናይ ምልዕዓል፣ የትም ቦታ ከድካ ብዙሕ ነገር ምስራሕ ዝከኣል ዝነበረ ንምባል እየ ደልየ። እና ሓለፋይ ክድረፋ ከለዋ እውን ሰራዊት ምልዕዓል በሎ በሎ እናበልካ እውን ኣሎ። ናይ ደርጊ ግፍዒ ከመይ ከም ዝግለጽ እውን ማእኸል ኮይና ገሊጻቶ እያ ሓለፋይ ማለት እዩ። ኣብ ነፍሲ ወከፍ ህዝቢ ትግራይ፣ ኣብ ነፍሲ ወከፍ ገዛ መዓት ወየንትና ተዘልዒፎም እዮም። ሓቃዊ እያ። ምስላዊ ዘይኮነስ ሓቃዊ እዩ እቲ ኣገላልጻ። ነፍሲ ወከፍ ገዛ ተትኹሕኩሕዎ ክንደይ ኣናብስ መራሕቲ ዝኣኽሉ ወየንቲ ጠፊኦምና እዮም። ውሉዶም ገዲፎም ማለት እዩ። ስለዚ ናይዛ ምስሊ እዚኣ ንመግለጺ ዝወጸት ደርፊ እያ። ምብርባር ድማ ወይ ከዓ ምልዕዓል ወይ ብናህሪ ዘይኮነስ ግፍዒ ከመይ ገይሩ ከም ዝፍጽም ደርጊ ቀስቂሱ ነቲ ህዝቢ፣ እታ ውጽኢታ ስርኢናያ ኢና ማለት እዩ።